ኣዳም ከረሞ። ዋዛን ቁም ነገርን ኣጣሚራ፣ ባህርያት ሰባት ዘራዚራ፣ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መቸም ማማ ነዘን ስእሊ ክትውልውሊ ንጎል ምሸትን ተዋዲድኪ እያ ዘላ። ዊንታ፣ የለ ሃብተይ። መዓስ እዚ ደኣ፣ ማማ ደኣ ቅደም እቲ ብቆልዑና ከለና፣ ቅድሚ ንዓና ገጽና ምሕጻብና፣ ነዘን ስእሊ እኮ እያ ትውልውለን ነይራ። ወረጋ ሓደ ሓደ ግዜስ ምስአን ትዛረብ። እውይ፣ ኣቲ ማማ ረኣያ እሞ እዛ ሓፍትኺ ጨጉራ ፈሪዛቶ እኮ እያ ነይራ። ካባኽስ ንሳ ትዝንጥ ነይራ ማለት እኮ እዩ። ኣነስ ክንደኣ ከለኹ ከመይ ድየ ነይረ? ብርዛስ ሓፍተይ፣ ልክዕ ኣብዛ ንስኺ ዘለኽያ ዕድመ እያ ንበረኻ ወፂኣ። ባባኸ፣ መሰለ ሓውኻ ዘናጥ ዶ ነይሩ? መሰለ ሓወይ ወደደይ፣ ሙልኩዕ፣ ተሪር ኣፍንጫ፣ ከደራይ፣ ዕጉስ እኳ እንተነበረ። ዘይከም ናተይ ከኣ ወስኸላ ባቢ። ስቕ በሊ፣ ስቕ በሊ። ንጸላኢኡ ብመልሓስ ዘይኮነ ብቴስታን ብቡኛን እዩ ዝሰኣሎም ነይሩ። ኣንታ ኣብቲ ሜዳ እኮ ወልዕ ኢሎም እዮም ዝጽውዕዎ ነይሮም ሳባ። ኩሉ ግዜ ኣሞይ ደሃብ እኮ ንመሰለ ሓወይ ኢኻ ትመስል እያ ትብለኒ። ውይ፣ ኣብ ምንታይ ከ? ኣብ መልክዕ። ኣብኡስ ትኸውን ኢኻ። ኣብዚኣ ግን ሓደ ግዜ ናብ መዓስከር ደንደን ከይደልኩም፣ ሕራይ። ሓንቲ ስንክልቲ ተጋዳሊት ጸዊዓ፣ ንዓኻ መሰለ ወልዕ ወይ ሓወቦኻ ወይ ኣኮኻ እዩ ዝኸውን ኢላትኒ። እዋ፣ ኣንታ ኣብ መልክዕ ደኣ ትኸውን ኢኻ። እንታይ እሞ እዩ፣ ግብርኻን ተግባርካን ውሽጥኻን ሓደ ንዑ ተትመስል እምበር። ወይለከ፣ ረቢ ወደይ ከታይ ዶ ወጸ እዩ? ማሚ ትጋገ። ሮቤል ሓወይ ደኣ ወሪድዎ። ቡኛን ቴስታን ተደሊኺ ናይ ኣቤል ሓወይ እያ። ኣቲ፣ ስቕ በሊ ንስኻ። ስምን ግብርን ናይቲ ጅግና ሓወይ ከይተማራስሕዎ። መሰለ ሓወይ ኣብ 21 ዓመቱ እዩ ሓይሊ መሪሑ ንጸላእቱ ምስ ብጾቱ ኮይኑ ባው ዘብሎም ነይሩ። ዋይ። እዋይ ማማን ባባን ከተተዓባብዩ ነዞም ኣሕዋትኩም። ሕራይ መን ነጊሩኩም? ኣንታ ተጋደልቲ እትው ምስ በሉ እኮ ወዶምን ጓሎምን ኣበይ እንዳመሰለ ወልዕ እናበሉ እኮ እዮም ንገዛና ዝመጹ ዝነበሩ። ዋይ፣ እዚ ባባስ። ሕጂ እሞ እንታይ ክዓብስ ይነበር እንዳሉ? ኣቲ ባባ? ዋ፣ ነበር ክትብልዮ? ስውኣትና እኮ ኩሉ ግዜ ወትሩ ኣብ ልብና እዮም። ባባን ማማን ፈቓደኛታት እንተኾንኩም፣ ወዲ እንተወሊደ መሰለ፣ ጓል እንተወሊደ ድማ ብርዛፍ ክብላ እየ። ኣታ ክንደይ ተጋደልቲ ድዮም፣ እ? ንደቆም ወልዕ እናበሉ ስም ዘውፅኡሎም፣ እ? ኣቲ ንስኺ ጅግና እንዲኺ፣ ርኸቢ ትስኣኒ። ዎው፣ ኣቲ ንስኺ በጃኺ። ዘዝወለድክዮም ብንኣሽቶኦም ክሞቱ? በጃኺ ኢለክን እየ በልዮ። ዎው። ስኻ ስቕ ኢልኪ። ሄሎ። ሰብ ኢሎሞ፣ ሰብ ኢሎሞ። ኢሂ ማማ ቆንጆኸ፣ እንታይ ክትውስኺ ኢኺ? ክዲ፣ ጠፍና። ብቆንጅናይ ሞቤል ክፍሉ። እ? ዋ፣ ምጽባቕ ደኣ ባባ ጽብቕ። ውይ! ጨቡጣ! ዋይ፣ ዘይከውን። ዋይ፣ ዋይ። ከመይ ከም ዝነበርኩ ነቦኻ ሕተቶ። ኣቦኻ ካብ ገዛ ባንዳ ጥልያን ንሓዝሓዝ ኣብ መዓልቲ ኣርባዕተ ግዜ እዩ ዝመላለስ ነይሩ። ዋ! እዋይ ቦጎ! ኢ ባባ፣ ትሰምዓ ዶ ኣለኻ? ደድሕሪኣ ኮለል ትብል ነይርካ? ሓቅኺ ወ፣ ቦጎግ ቶጎግ ትብል ኣላ። ስሚ እስኪ፣ ንስኺ ደይኮንኩን ካብ ካቴድራለ ክምለስ ተደለኹ በዛ ሽምጠይ ሒዝኪ፣ በጃኻ ደቦጭ ሓወይ፣ በጃኻ ደቦጭ፣ ኣብታ ገዛ ከየብጻሕካኒ ኣይትምለስን ኢኻ ትብል ዝነበርኪ። ኣቦኹም ክቐንእ ዝነበረ፣ ከም ገለ ምስ ወዲ ክዛረብ እንተርእየኒ፣ ንጽባሒቱ እዛ ከንፈሩ ጠልጠል፣ ሰሙን ሙሉእ ከይተዛረበኒ፣ ኮርናፍ። ሰሙን ሙሉእ ሲ፣ እም እብል ነይሩ። ኣነስ ከምዚ፣ እም ይብል ነይረ። እንቋዕ እባ እሞ ገጽካ ተመሊስካ ትርእዮ ይኮነ። እዋይ በዓል ማማን ባባን። ንባዕልኹም ከምኡ እንዳገበርኩም ኢኹም ንዓና ኣምሲኹም ዶ ሓዲርኩም ዶ እንዳበልኩም ተኸኽ ተብሉና። ዋይ፣ ኣታ ንዓናስ ምሳኹም ከተወዳድረና? እሂ፣ ንሕና እንታይ ዲና? ንስኻትኩም? ንስኻትኩም ደኣ ሰብ ኣለኳ ኣይትብሉ? እናሳዕረ ጋቢት። ማሚ ሓቂ ተዛረቢ። ኣብ መሓባ ምስ ባባ ከመይ ከመይ ነይርኩም? ኣንቲ ንሕና ደኣ ካብ ሰቶ ብራሾ ተታሒዝካ ምኻድ ንሓልፍ ዘይነበርና። ወሪድና። ሓቂ ኣላ መብራት። ኣንቲ ነዛ ወርሒ እኮ ጸላኢትና ኢና ንቆጽራ ነይርና። ኢሂ፣ ትጸልእዋ ነይርኩም? እንታይ ደኣ፣ ዲም ጸልማት ኢኹም ትሕብዩ ነይርኩም ማለት ድዩ? ኣንቲ ንሕና እኮ ከማኻትኩም ርቡጻት ኣይነበርናን። እዋእ፣ ባባ ኣብርሃያ። ኣብርሃያ ኣብ ምንታይ ኢና ርቡጻት? እንታይ ኢኺ ከተዛርብና ደሊኺ? ዶስ ከምዚ ናይ በዓል ሮቤል ቀትሪ ተራኺብካ ምሸት ቆልዓ ትሰርሕ ክንብለኪ ደሊኺ? ሮቤል ወደይ፣ ሮቤል ወደይ፣ ኣቦኻ ቀርንኻ ሰይርካ፣ ቀርንኻ ሰይርካ ሮቤል ወደይ። ኣጋጣሚ እኮ እያ ነይራ። ተረኺብካ። ሰብ ኢሎሞ፣ ሰብ ኢሎሞ። እዋይ ባባ ኣስፋራ ኢኻ ማለት እኮ እዩ። ወርሒ ደኣ እሞ መግለጺ ፍቕሪ እኮ እያ። ሓደ ወዲ ገዛውትና ብዛዕባ ድምቕቲ ወርሒ ዝሕከየኒ ሕክያ ዶ ክሕክየኩም? ኣቲ ክልስ በሊ፣ ንስኺ እንታይ ጥዑም ዕላል ከይተምጽኢ ኢኺ። ዋይ፣ ኣታ ባባ፣ ደይ ሎሚ ከምዚ ኢልና ተኣኻኺብና ትዛረብ እንዶ ትቐጽል። ሓቂ ወዲ ረባሕ ወይ? ምስማዕ እዩ። ደሓን ደሓን ባዕለይ ክሕክየኩም እየ። ዋ፣ ኣታ በጃኻ ሮቤል ወደይ፣ ናይ ጸይቂ ከይትኸውን። ኣይኮነትን ማማ፣ ገለ ዓይነት እያ እዚኣ፣ ክሕክየኩም እየ። ኣረ እስከ በል። ተጋደልቲ ተኣኪቦም ኣብ ሓለዋ ከለዉሲ፣ ሓደ ወዲ ኣስመራ፣ ነዛ ድምቕቲ ወርሕስ እንታይ ክትገብሩላ ትምነዩ ኢሉ ሓቲቶም። ሓደ ትስእ ኢሉ፣ ነዛ ኳዕ ኢላ ዘላ ወርሕስ ተተሃጅመላ ኢሉ። ዋይ! እዞም ተጋደልትስ በቃ ሓንጎሎም ምህጃም፣ ምትኳስ፣ ምቕታር ጥራይ መሊኡ ነይሩ። ተየሱስ እስኪ በል ዛረብና። ሓደ ኸኣ እንታይ ኢሉ መሲልኩም? ከብድኻ ከም ገለ ዶ ገብረካ የለን? እሞ? እሞ ከም ገለ ተገበረካ። ኢህ እንተ ትብለላ ኢሉ። ዋይ! እንታይ ማለት እዩ ወደይ? እንታይ ደኣ ክብል ደሊኻዮ? እንተ ትብዕልገላ ክብል? ንሳቶም እኮ ንጸላኢ ኣባሪርካ ከመይ ኢልካ ድምቕቲ ወርሒ ዘይኮነ ናይ ዘለኣለም ድምቕቲ ጸሓይ ክንፈጥር እዮም ዝብሉ ነይሮም። ስቕ እስከ በልና በጃኺ። እሞ ካብ ኢሕ ዶ ህጁምሲ ካልእ ዝበሃል ስኢኖም ካልእ ከ ዘይብሉ። ዋ! በዓል ሮቤል በዓል ዊንታ እሞ ኢና ኢልኩሞ። ንሳቶም እኮ ኩሉ ኣተሓሳስባኦምን ኣዘራርባኦምን ነቲ ዝነበረ እዋንን ኩነታትን እዩ ዝገልጽ። ነቲ ጸላም ተጎልቢቡ ዘሸግሮም ዝነበረ ጸላኢ ንምቕታል ወርሒ ኳዕ ኢላ ክትወጸሎም እዮም ዝምነዩ። እቲ ነጸላኢ ምህጃምሲ ሕራይ ጽቡቕ። እቲ ዒሕ ምባልሲ እንታይ ኣምጽኦ? ትበል ንስኻ ኸኣ ወኻርያ። ንስኻ ለይቲ ውጽኣት ተተሓሒዝካሲ፣ ናብ ካንሸሎ እኳ ዘይትወጽእ ኣይናባዞ እንዲኻ ትጎይ። ኣብኡ ግን ኣብቲ ድፋዕ፣ ኣሽንኳይዶ ውጽኣት ተተሓሒዝካ ክትመላለስ፣ ነዛ ሽንቲ እኳ፣ ነዛ ሓንሳብ ንጋዳ። ሓቂ ኣሎ ባባ። ንምሻን ተሸጊሮም ክሳብ ኣብ ታኒካ ሸኑ ምንባሮም ኣብ ናቕፋ ትብል መጽሓፍ ኣንቢበ ነይረ ኣነ እኮ። ሓቅኺ። ክንደይ ሽግር ድዩ ሓሊፉ? ሰብ ኢሎሞ፣ ሰብ ኢሎሞ። ኣቐዲምክሞ ንገሩኒ ቅድሚ ምብጋሰይ። ቻው በል። ቻው። ኣንቲ እንታይ ዝበልዎ ዘረባ እዩ? እንታይ ዝበልዎ እዩ ዘይውዳእ? ገንዘብ ኣይክፈሎን። ካብ ደገ እንድዩ። ሃና መሓዛያ ሰላም ኢላትኩም። እሰይ፣ ሰላምታኣ ትጥዓም። ኣንቲ እቶም ደቃስ ጎቢዞምላ ዶ? ጎቢዞም ወ፣ እቲ ወዲ ወዲ 7 ዓመት፣ እታ ጓል ከኣ ጓል 5 ኮይና ትግርኛ ቆርጠምጠም እዮም ዝብሉ ተትሪእዎም። ሊላይ፣ ሊላይ እዞም ደቀይ። እንቋዕ ትግርኛ ቆርጠምጠም በሉ። ናይ ኣቦኡ ዝገድፍ ይሃቦ ብኹናት ዝነድፍ ድዩ ዝበሃል? እንቋዕ ናይ ኣቦኦም ናዲኦም ናይ ገደፉ። ርኢኺ ሄለን ጓለይ፣ ኩላ ካብ ገዛ እያ ትጅምር። ኣብ ገዛኻ ቋንቋኦምን ባህሎምን እንተዘይነጊርካዮም፣ ደሓር ኛው ማው ማው ወንጫው ማው። ኣይ፣ ኣይ ባቢ፣ ማሚ፣ ሓደ ነገር እንድየ ክዛረበኪ ደልየ። ኣሰይ እዛ ጓለይ፣ ሃየ እስኪ። ኣንቲ ቁም ነገር ዶ ክትገብሪ ደሊኺ ኢኺ? ሄለን ጓለይ ደኣ በዓልቲ ቁም ነገር እንድያ ኩሉ ግዜ። ሕጂ ግና ብስራት ሒዛ ዝመጸት እያ ትመስል። ጓልኩም ሃቡና ዝብለኹም መጺኦም ተቐበልዎም ዝብል ግበሮ። እንታ ጓለይ፣ እታ ጋዛ ኣጥፍያ እታ ጸብሒ ኣኽላ። ሃየ እስኪ እዛ ጓለይ። ሄላ ሓፍተይ፣ ሓቃ ኣላ ማማ። ነዛ መርዓ በጠ ተልክላ፣ በዓል ሽላ ኸኣ ሃየ ዳስ ግበሩልና ክብላ እየን። ሃየ ሮብለ ሕማመይ። ምስዚ ኸርዘዛ ዶ ደኣ ክንክርዝስ ኮይና? ንብል እንኮ ንኣና። ይኸርዝዝኪ። የመርዚ እስኪ ደኣ ንስኺ ዝተቐደምክያስ ዓባይ እንዲኺ፣ ግን ኣይተካል መልሓሳ። ክንምዕዳ፣ እንታይ እሞ ክንገብር? ደሓን ማመይ። በል ኣነ ስጋብ ስራሕ በጺሐ ዝመጽእ ታሊላ ቦርሳይ ቀሪብክለይ ጽንሒ። ኣንቲ እዛ ቆልዓ ደሓን ድያ? እንታይ መፈሊጠ? ሳንጣ ይሕሰቡለይ፣ ቦርሳ ይቐርቡለይ ደኣ እንታይ የምጽኦ? ኣንታ እንዳ ደቦጭ የለኹም እንዲኹም ኣንታ? ዋይ፣ ኣታ ትዕምኻ ክንደይ ነዊሕ። ኣይ፣ ሓያለ እንድየ ደኣ ኳሕኲሐ፣ ሓያለ ደዊለ። ኣንታ እዞም ቆልዑ እዚኦም ዝርቡን ዘይዝርቡን ክዛረቡ ኣይንሰምዓካ ኢልካና ኢኻ። ኣይ፣ ኣይ መብራት፣ ወጃዕጃዕ እሞ መን ጸልኦ፣ እ? ኣንቲ ነዚ ንስኹም ረኺብኩሞ ዘለኹም ጸጋ እኮ መን ዶ ረኽቦ እዩ? ሓቅኻ። ሓቅኻ ምስ ውላድካ ምስሓቕ መን ረኽቦ እወ? እወ፣ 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 ኣንታ ደቦጭ። እወ፣ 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 እሞ ኣንታ ደቦጭ፣ ንዓኻ ደልየ መጽየ እሞ ንዓስ ክብዛ ደገ ግልል ኢልና ክንዕልል ንእሽተይ ዘረባ ኣለኒ። ናይ ደሓን ዲኻ? ናይ ደሓን እያ፣ ናይ ደሓን እያ፣ ናይ ደሓን እያ። ናይ ሰብኡት ዘረባ እያ። ኣስቲ። ኣንታ ወደይ ከመይ እዩ ዘረባ? ደሓን፣ ደሓን፣ ደሓን። ክንማኸር ናይ ሰብኡት እያ፣ ናይ ሰብኡት። ናይ ደሓን በሎ። ሰብ ኢሎሞ፣ ሰብ ኢሎሞ። ወይለ። ኣንታ፣ እንታይ ደኣ ኣብዚ ኮፍ ኢልኩም ደኣ ገዛ ዘይትኣትዉ? ሰበይቱ ዘይብሉ ገዛ ደኣ እንታይ ክንኣትወሉ በሊ። ኪዳ ጥራይ ቡን ንግበራልና። ንዑና በል ሕራይ፣ ንዑና፣ ንዑና። ወኺዳ፣ ኺዳ፣ ኺዳ። ኣንታ ረሲዐዮ እባ። ካብ መዓልቲ ናብ መዓልቲ እኮ ሰሙን ኮይኑ። እዛ ቆልዓ እባ ደሃያ ፍለጡ። እዋ፣ ኣንቲ እንታይ ከይትኸውን ኢኺ? እቶም ስራሕ ኣጊሾማ ኮን። እንታይ ከይትኸውን እያ በለ? ደቦጭ፣ ዕድሚኣን ቁመናኣን እኮ ባዕሉ እዩ በላዒ ዝጽውዕ። ዋይ፣ ኣቲ ማማ እንታይ ክትዛረብ ዘለኺ? ኣሽንኳይ ዶ ሰብ ከምኡ ሰብ ክበልዕ፣ ኣራዊት ከማን ሰብ ምብላዕ ገዲፎሞ እዮም። ኣየ ንስኺ፣ እስኺ ኸኣ ነዛ ኣቦኺ ምሸት ምሸት ኣምሲኹ እናበለ ዝቆያቐኪ ዲኺ? በላዒ የለን እባ፣ ከታሪ የለን እባ ትብሊ ዘለኺ? ባዕልኻ ናብ ቦታ መባልዖት ኸይድካ ስትብላዕ ኢኻ። ገዛና። ዋ፣ እንዴ እናመጽኻ ስኸ። ከመይ ሓዲርኩም? ኣቦይ ዓንዳይ። ከመይ ሓዲርካ? ከመይ ሓዲርኩም? ደሓን ዶ? ባባ፣ ደሓን ዶ? ማማ። እንዳ ማዕረ ወደይ። እንዴ? ሰላም ድዩ? ደሓን እዩ። ኢንታ፣ እቲ ስራሕኸ ደኣ ናበይ ሓዲግካዮ? ብስራት እንዲ ሒዘልኩም መጽየ። ብስራት። ብስራት? እወ። እንታይ ብስራቱ? እንታይ? ኣብዚ ኮይነ ክነግረኩም ዋላስ ኣብ ገዛ? ዋታ ንገረና እንዶ ስቕ ኢልካ። ደሓን፣ ደሓን፣ ኣብዚኣ ነጊርካና፣ ካብዚኣ ኸኣ ትምለስ ናብ ገዛ። ዋ። ገዛ ሓደ የለካ። እዚ ኩሉ ብስራት ሒዘ መጽየስ ካብዚ ክምለስ? ዋ፣ ዋ። ከየንቀላወጠ ዲኻ? እንታ ንገረና እንዶ። እስኪ ገምቶ። በል ሕራይ ንገረና እስኪ። ሄለን ሓፍተይ ደዊላ ነይራ። ኣሰይ። እ? ደዊላ ነይራ። መዓስ? ትማሊ። ርኢኺ ዶ? ርኢኺ ዶ? ኣንቲ ቆንጠጠፈ፣ ኣንቲ ጸፋር። ጽልግልግልግ ትብል ነበርኪ። ሃይ በለ ሕጂ ደዊላ። ኣንታ እንታይ ደኣ በለትካ ሕራይ? ወይ፣ ስማዕ እስኪ፣ ከመይ ኢላ ደኣ ናባይ ከይደወለት ናባኻ ደዊላ? ቴሌፎንካ ምስራሕ ኣብይዋ። ኣብ ኮይታ ዝነበረኒ ዕማም ወዲኤ፣ ጽባሕ ንጣህራ ክብገስ ስለ ዝኾንኩ፣ ስድራ ከይሻቐሉ ንገሮም ኢላትኒ። ኣንታ ዕሙስ እየ፣ ዕሙስ። እ? ስማዕ እስኪ፣ ደዊላ ነይራ ክትብል፣ እንታይ ኾንካ ኸ ደኣ እዚ ትማሊ ዘይትነግረና ድቅስ ክንሓድር? እንታይ ከ ኢላ? እቲ ናይ ኮንትራት ዕማመይ ኣጻፊፈ፣ ጽባሕ ንጣህራ ክብገስ እየ ኢላ። ዋይ ጓለይ፣ ኣንታ በይቲ ጣህራ ዶ ኮይታ ዶ ትብሎ ዘለኻ ኸ? ዋይ ማማሲ፣ እዚ ዓድታት ኣበይ ከም ዘሎ ኣይኮነንሲ፣ ሽሙ ከማን ሰሚዐ ኣይፈልጥን። ዋው፣ ሮቤል ሓወይ፣ ጥዑይ ጌርካ ዘይሰማዕካዮ ከይትኾን። እቲ ኮይታ ትብሎ ዘለኻ ከሰላ እዩ መስለኒ። እቲ ጣህራን ትብሎ ዘለኻ ከኣ እንድዒ ደኣ ጌጋ ክልኣለይ እምበር፣ ኣነ ጣልያን ኮይኑ እዩ ዝስምዓኒ። ክዲ፣ ጣህራን ጣልያንን ደኣ ኣበይ ተራኺቡ? ኣንታ፣ ቴህራን ኢላትካ ከይትኸውን ኣብዚ ከባቢ ኤራን። ባባስ፣ ጽቡቕ ጌራ እንድያ ደጋጊማትለይ። እሞ ሃይኮታ እዩ። ኮይታን ጣህራ እንዳበልኩኻ እታ ባባ። ኣታ ስቕ በል፣ ፈትነላ፣ ፈትነላ፣ ደውለላ፣ ደውለላ፣ ፈትነላ። ከምኡ በል። ፈትነላ። ከምኡ በል። ቴሌፎና ኣጥፊኣታ እያ ዘላ። ዋይ ጓለይ፣ ኣታ ካብ ቴሌፎና ንላዕሊ ባዕላ ዶ ጠፊኣ የላን? ባዕላ ዶ ጠፊኣ የለን? ኣነስ ጠርጢረ እንድየ ነይረ። ኣንቲ እንታይ ክትጥርጥሪ? ምስታ ኣብ ዓዲ እንግሊዝ ዘላ መሓዛኣ 300 ዶላር ዶ 600 ዶላር ዶ ዝበሃላ ነይረ። ምሽ ኢለካ ንዓዲ እንግሊዝ እያ ተበጊሳ ዘላ። እውይ ረቡ ሓወይ፣ በጃኻ ቀልጢፍካ ለንደን ክትኣቱ ጸሎት ንግበረላ። ኣቲ ሓመድ ክዕደ፣ ሎንደን ደቀምሓረ ተረኺቡስ ኣብ ሰሙን ክእቶ ከም ኣፍ ክባ ይግበረላ። ስምዒ፣ ከምቲ ንስኻትክን ትሓስብኦን ትጽበዮንስ ኣይትውዕሎን ግዲ ትኸውን። ዋዕ! ኣንታ ንስኻ ስቕ ዲኻ ትብል? ሓቆም እባ እዮም ዓንዳይ ዕኑድ ክብሉኻ። ደቦጭ፣ እዞም ስድራኻ ዝብልዎ ዘለዉ እኮ ብዙሕ ሕማቕ ነገር የብሉን። እንታይ ኢኻ ክትብል ደሊኻ? እንታይ ማለትካ እዩ? ዋእ፣ ኣንታ ናብቲ ዝሓሰበቶ ደኣ ብሰላም ትእቶ እምበሪ፣ በቲ ኸይዳ ኣብቲ ኸይዳሲ ሰናፍ ኣይኮነትን፣ የሕዋታ ኸኣ ትሕግዝ። ወይለከ፣ ዓንዳይ፣ ከመይ ከመይ እዩ ዝኸውን ዘሎ ዘረባ? ናበይ ኢኹም ላዕልን ታሕትን ተብልዎ ዘለኹም? ኣንቲ ስቕ እንደ በለ ዓቕሊ ግበሪ። ከመይ ገይረ ዓቕሊ ዝገብር? ቴሌፎና ተዓጽያ ኣላ እኮ ኢኹም ትብሉ ዘለኹም። ትማሊ ደዊላ ሎሚ ተዓጽዩ ኣሎ እንዳበለሲ ዓቕሊ የግብር እዩ እዚ? ወይ ኣነ ጓለይ፣ ኣቲ መን እዩ፣ ኣቲ መን እዩ፣ ኣቲ መን እዩ ገጊለይ? መን ከጋግያ ደኣ? መወዳእትኡ ደኣ የጸብቐላ እምበር። ኪዲ፣ ኪዲ፣ በጃኺ ኢለኪ፣ ኪዲ፣ ኪዳ ቡን ግበራልና፣ ኪዳ ቀራርቦ። ኪዳ። ሓቅኻ እኮ ኢኻ ባባ፣ ኪዳ ቡን ግበራ በጃኽን። ኪድ ከኣ ንስኻ ንገዛኻ። ዋ። ወይ ከኣ ኪድ ምስአን ኣንቀላውጥ። ኪድ። ኪድ። ኣንታ እዛ ኮይታ ዝበለታ ሃይኮታ ክትከውን ኣለዋ። እዛ ጣህራ እንዶ ገለ ዝበለታ ከኣ መጠራ ደኣ ኮይና። መጠራ ኣይኮነትን፣ ዛራ እያ እቲ እንዳ ወርቂ። ወይለካ እሞ ወርቂ ተሸለምካ። ንዓኻ ከኣ ብሩር። ኣይ። ሰብ ኢሎሞ፣ ሰብ ኢሎሞ። ወይ ባባ። ኣንበሳ! ኣንቲ ፋርስ ገዛ! ኣቲ ቆልዓ! ኣቲ ስቕ እስከ፣ ኣይናፊቐያ እንዲ። እንታይ ተማሊእክልና? እንታይ ተማሊእኩልና? ኣቲ ከምኡ ይኮነን ዝበሃል። መጀመርያ ንጋሻ ዘኾሙ ትቕብል ኣቢልካ፣ ከመይ ኣለኻ፣ ደሓን ደለኻ ትብሎ። ብድሕሪኡ ዝሑል ማይ ትህቦ። ማይ ንእግሩ ከኣ ትህቦ። ብኸምኡ እዩ። ኣይ፣ ኣንታ ደቦጨይ፣ በዓል ሮቤል በዓል ዊንታ ደኣኒ ኣሽንኳይ ዶ ማይ ከቐብሉሲ ጋሻ መጺእካ ነይሩ ኢሎም እኳ ይነግሩኻ። ወረ ዝገደዶ ኣሎ። ንባባ ሓዉ መጺኡ ነይሩ። ንማማ ኸኣ ሓንቲ ሰበይቲ ዘመዳ እያ መስለኒ ርእየያ ነይረ። ኣቦ የለ፣ ሓትና የለ እኮ የለ። እና እስከ ሰይ፣ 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 ሰይ። ኣንታ ሄለን ጓለይ፣ እቲ መገሻኽሲ በየን በየን እዩ ነይሩ? እስከ ወረ ሃብና። ባባ ኣይነገርኩኹምን እምበር፣ እታ ኣብ ዓዲ እንግሊዝ ዘላ መሓዛይ። እሞ ንሳ? ቴሌፎን ደዊላ፣ ኣብ ኮይታ ዝበሃል ዓዲ ኣነ ዝጥውራ ክልተ ደቃ ዝተሰውእዋ ሃዋ ኣጋር ትበሃል ኣላ ኢላትኒ። ኣብ ጣህራ ድማ በዓል ቤተይ ዝጥውሮ ሓደ ንሕሳስ ልደን ወዱ ዝተሰውኦ መሓመድ እድሪስ ዝበሃል ኣሎ ኢላትኒ። ዋ፣ እሞ እንተሃለዉ? እቲ ዝሕግዝዎም ማሕበራዊ ጉዳይ ወርሒ ወርሒ እዮም ዝብዎም። ወርሒ ወርሒ ዝብዎም እንተኾይኖም ደኣ እሞ ሄለን ጓለይ፣ እንታይ ጣህራን ኮይታን ኣኸይደኪ? እቶም ደቂ መሓዛይ ንመብዓሊ በዓል ልደቶም ተባሂሉ ዝተዋሃቦም ገንዘብን ኣብ መዓልቲ ስውኣት ሽምዓ ብምውላዕ ዝኣከብዎን ነፍሲ ወከፍ ሰሰ300 ዶላር ከይድኪ ብጽሕልና እሞ ስእሊ ድማ ምስኦም ተሳኢልኪ ስደድልና ስለ ዝበሉኒ እየ ከይደ። ኣሰይ! ኣቲ ክንደይ ነፍዑ! ዋ፣ ክንደይ ድዮም ሓንቲ ኩላሶ ክኹልሱ ከለዉ፣ እዚኣ ኸኣ ኩላሶ ተጋዳላይ እናበሉ ገንዘብ ኣዋህሊሎም ናብ ዓዶም ዝሰዱ። እዋይ፣ እሞ ረኺብክዮም ዶ? ምርካብ ተበልኹምከ፣ ረኺበዮም ጥራይ። እምነቶምን ጽንዓቶምንሲ ግርም እዩ ዝብለካ በቃ። ዋሻካ፣ ኣሪጎም ዶ እንተየሉ ጓለይ? እርጋን ደኣ ኣበይ ክተርፍ? ይማ ሃዋ ብናራ፣ ይባ መሓመድ ድማ ብተግረ፣ ክብርን ሞጎስን ንዓኣቶም ይኹን። እቶም ዘይንሪኦምን ዘይንሰምዖምን ስውኣትና እዮም ዝናብዩና ዘለዉ። ህዝብናን መንግስትናን ድማ ደው በለልና ኢሎም እዮም። ሓቆም፣ ሓቆም ኣቲ፣ ብናቶም ትንፋስ እኮ ኢና ኣብዚ ህይወት ዘርኢና ዘለና። ናይ ብሓቂ ባባ። ሮቤል ወደይ። ከመይ፣ ከመይ፣ ከመይ? ኣታ፣ ሓሳብ ናፊቐ ኣለኹ። ናፊቐ ኣለኹ፣ እታ ባባ። ኣታ ስቕ፣ ግደፍ። ግደፋ እስከ፣ ግደፋ እስከ። ሕጂ ኣኽል። ዋይ፣ ድኻማ ይኣኽላ። ኣይትጎጻጉጻ። ባባ፣ ከተረጋጊእኻ ዶ? ዋ፣ ገዛና ንዕሞ ባእተውቶ ኢዳ ኣብ ኣፍ ደገ። ኣቲ ስቕ እስከ በሊ፣ ኣይትኹለፍና። ወይለይ፣ ሕክያ ደኣ ዓሚራ ደላ። ሄለን ጓለይ፣ እንቋዕ እሞ ሕጂ ኣርከብኪ፣ ጽባሕ ድሮ 20 ሰነ ስለ ዝኾነ ብሓንሳብ ሽምዓ ክንውልዕ ኢና። ዋው። ሮቤል ወደይ፣ ነዞም ጎረባብትና ንገሮም፣ ነቦኻ ዓንዳይ ከኣ ደውለሉ። ኣነ ይጥዕመንን እዩ። ኣነ ይጥዕመንን እዩ፣ ገዛ ምስ መሓዙተይ ኮይነ እየ ሽምዓ ዝውልዕ። ኣቲ ቆልዓ፣ እዛ ዕለት ልዕሊ ኩለን ዕለታት ዝኸበረት ዕለት ስለ ዝኾነት፣ ምስ መሓዛይ እባ፣ ምስ ዓርከይ እባ ዝበሃለላ መዓልቲ ኣይኮነትን እዚኣ። ዋ። ሕራይ። ስነ ስርዓት። ምውላዕሲ ክንውልዕ ኢና። ኣነ ካብ ዝዝክሮ ልዕሊ 20 ዓመት ሙሉእ ሽማዕ ወሊዕና ኣለና። መዓልቲ ስውኣት ምዃኑ እምበር፣ ንምንታይ ኣብ 20 ሰነ ትኽበር ከም ዘላ ዝነገረና ሰብ የለን። ኣንታ ሓቁ፣ ዝበዝሑ ተጋደልቲ ዝተሰውኡላ መዓልቲ ድያ? ኣቦኹም ዝፈልጦ ተኾይኑ እስኪ ንገርኩም። እዋ፣ መዓልቲ 20 ሰነ ደኣ ከምዚ ኣዴኹም ዝበለቶ ዝበዝሑ ተጋደልቲ ዝተሰውኡላ፣ ንመዓልቲ ናጽነት ዝወለደት ዕለት ትኸውን እምበር። ወይለይ፣ ትርጉም 20 ሰነ ዘይትፈልጡ ዲኹም ከ? ሽምዓ ወልዑ እባ ጾምኩም ወዓሉ እንዳበልኩም ሞኽ ተብሉና። ሓቆም ኣለዉ ባባ በዓል ሮቢ። እነብዕሎ ሃገራዊ በዓል ንምንታይ ነብዕሎ ኣለና ክንፈልጦ እዩ ዘለና። ስለዚ ደሓን ኩላትና ሎማዓንቲ ሰዓት 8 ኣብዛ ቅርዓት ናይ ገዛና ኣብ ኣምላኽ። ንምዃኑ እታ መስዋእቲ ትብል ቃል እንታይ እዩ ትርጉማ? ሰማእታት እቲ ሕሰምን መከራን ንዓና፣ እቲ ራህዋን ሰላምን ከኣ ንዓኹም እናበሉ ስለ ዝሓለፉ እዮም ስዉኣት ተባሂሎም፣ ሮቤል ወደይ። እሞ መን እዮም እቶም ሰማእታት እኮ ኢና ንብል ዘለና ንሕና። ዋይ። ኣንቲ ክንደይ ትመራመሪ ኢኺ። ስዉኣት ደኣ ኩላ ፍጥርቲ ርኢኺ ኣለኺ፣ ሞት ከይትመጻ፣ ማዕጾ ገዛኣ ርግጥ ከተብሎ ከላ፣ ንሳቶም ግን ንሞት ዝጓየዩላ ተጋደልቲ እዮም። ዎው፣ ባባ ገለ ክትዛረብ ኢኻ። ዋ፣ ንሞት ደኣ መን እዩ ባዕሉ ዝኸዳ? ሞት እኮ ኩሉ ፍጡር እዩ ካብኣ ዝሃድም። ዋ፣ ሞት እኮ ካልኣይ ግዜ ዘይትምለሰላ ፍጻመ እያ። እንታይ ኣምሲለ ደኣ ኣለይ ናብ ሞት ድኸድኩ? ዋ። ሓቂ ኣላ ዊንታ ሓፍተይ። ዋ፣ ሰብ ካብ ሞት ሃድም እምበር ናብ ሞት ትቀዳደመላ። ኣታ፣ ተጋደልቲ ንሞት ይቀዳደሙ ነይሮም ጥራይ ዘይኮነ፣ ኣነ ክሓልፍ ንስኻ ጽናሕ እናበሉ እዮም ንሞት ዝቃጸጹላ ዝነበሩ። እዋ፣ ኣነ ዊንታ ዘይሰምዖ ዘይብለይ። እዋ። እዋ፣ ሞት ገዓትን ዝግንን ተረኺቡስ ንሞት ክቃጸጹ። ገለ ክንሰምዕ ኢና። ኣንቲ ስቕ እንደ በሊ ንስኺ። ንሞት ዝዳፈራ ክስዋእ ዝተቐረበ እዩ። ኣብ ካልእ ዓለም ዝርከብ ፍጡር ክገብሮ ዘይክእል፣ ንሳቶም ዝገብርዎ ዝነበሩ ምስጢር። እዚ ድፍረት እዚ ከዓኒ ነጻነት ነቶም ዘለዉን ነቶም ድሒሮም ዝመጹ ወለዶታትን ንኽህሉ እዩ። ኣታ ባባ፣ ከመይ ጌርና ኢና እሞ ክንኣምነካ ንኽእል? ኣብ መጽሓፍቲ የለ፣ ኣብ ታሪኽ ኣይሰማዕና። እዚ ክእመን ኣይክእልን እዩ። ኣንቲ ሄለን ጓለይ፣ ሓግዝኒ እስከ። ሓቁ ኣሎ ሮቢ ባባ። ምናልባት ኣሜሪካ ልዕሊ ኩሉ፣ ኢትዮጵያ ትቕደም ዝብል ጭርሖታትን ጭደራን ሰሚዕናን ኣንቢብናን ንኸውን። እዚ ጭደራን ጭርሖታትን ግን ብኣነ ክሓልፍ ንስኻ ጽናሕ ዝብል ኤርትራዊ ፍልስፍናን መትከልን ተሳዒሩ። ዎ፣ በዓል ባባኻ፣ ክእመን ዘይክእል ኢኹም ትዛረቡ መቸም። እንታይ ኮይኑ ዘይእመን? ፍልስፍና ኣነ ክሓልፍ ንስኻ ጽናሕ፣ ካልእ ክገብሮ ዘይክእል፣ ይከኣሎ ዝመስረቶ፣ ዋርሳይ ዝረዓሞ ዋንነት ህዝቢ ኤርትራ እዩ። ሓቅኻ፣ ሓቅኻ ደቦጨይ። ወ፣ ዋንነት ህዝቢ ኤርትራ፣ ወ። እወ። ወይለ፣ ኣንታ ንሕና እንደ ደኣ ካብ ዊንታ ገዲድና፣ በሊ ንስኺ፣ ማይ ንእግራ ኣቕርቢ። ንስኺ ኸኣ ናውቲ ቡን፣ ንስኻ ኸኣ ኣብ እኽለ ማይ ሓግዘን። ሰብ ኢሎሞ፣ ሰብ ኢሎሞ። ኣንታ እንታይ በሉ፣ ደሓን ዶ ውዒልኩም፣ ደሓን ዶ ውዒልኩም? ዋይ፣ ኣብዛ ዓለምካ እያ። ኢንታ። ወይለይ። እንታይ ደኣ፣ እታ በረካ ወዲኤ ክመጸካ እንዲ፣ ኣብቲ ቦታና ደይኮናን ተቋጺርና። ኮፍ በል እዋ፣ ዓዳይ። እወ፣ ሓቅኻ እንዲኻ። የግዳሲ ንኽብልካ፣ ምስዞም ክቡራት ሰማእታትና ብሕልሚ ዕልል ሓዲረልካሲ። ዋእ፣ ሓንቲ ሕቶ ሓቲቶምን እሞ ንሄለን ጓለይ ተወኪሰስ ክፈልጥ ደልየ። ነስኸይ ከተንቀላውጥ ደሊኻ እምበር፣ እንታይ ኾንካ ነታ ጓልካ ዘይትሓትት? ባባ፣ ሰማእታትና እኮ ኣሽንኳይ ዶ ነዚ በሊዕና ኣብ ሸቓ ኬድና ንጉሕፎ፣ ተመሊስና ድማ ካልእ ንደሊ፣ ነታ ዘይትድገም ህይወቶም እኮ እዮም መቒሎም ሂቦምና። ሓቅኺ እዛ ጓለይ፣ ነዚ ሓጻር ዕምርና ተፋቒርና፣ ተሳኒና፣ ተሓጋጊዝና እንተሓለፍናያ እዩ ጽቡቕ። እንጀራ ዝግብልዓ ደቀይ፣ ንሳቶም ስደይ ከምኣ ክብሉኒ ዝሓደሩ። ተኻፊልና ንብላዕ ኢሎምኻ? ኢሎም እወ። እወ። እንታይ ኢሎም ድዮም ሓቲቶምኹም ባባ ዓንዳይ? ስለምንታይ ካብዘን ኩለን ዕለታትሲ 20 ሰነ ተመሪጻትልና? ኢሎም ይሓቱኒ እሞ፣ ኣንታ ምምላሳ ስኢነስ በዛ ሕፍረት ኣብዛ ጽፍረይ ክኣቱ ይደልን። ዋይ፣ ኣታ ክንደይ ትሓምቕ። ነዚኣ፣ ነዛ ዘይትጠቅም ሕቶ እዚኣስ ምምላስ ክስእን በል ድሕሪ ሕጂ ዓርኪ ደቦጭ ከይትብል። እዋይ ብኣፍካ ጸፍ ምባል ክቐልል። እንታይ ኾንኪ? ኣነ ደቦጭ፣ ኣነ እኮ ሊቅ፣ ወረ ሊቀ ሊቃውንቲ። ካልእ ጠፍኣኒ እምበር፣ ነዚ 30 ዓመት ሽምዓ ወሊዐ ዘኽበርክዎ ዕለትስ ክጠፍኣኒ? ወይ ዓደኽደኽ። እስኪ በል ሕራይ ንገረና፣ ሕራይ ንገረና እስኪ። ኣታ ቁሩብ ሕፈር፣ መሕፈር። ኣነ ከማኻ መሲልካ፣ በል ድሕሪ ሕጂ ኤርትራዊ እየ ከይትብል። ባባ፣ ባባ ዓንዳይ ክሳብ ሕጂ ዘይምፍላጦም የሕፍር እኳ እንተኾነ፣ ሕጂ ክፈልጡ ኢሎም ምሕታቶም ግን ኣዝየ እየ ዘመስግኖም። ኣቲ ግደፍ እንደይ ተመዓራርይሉ። ሕጂ እውን እኮ ሓሲቡ ዘይኮነሲ ለይቲ ድቃስ ስለ ዝሰኣነ እኮ እዩ። ሓቁ ኣሎ ባባ። ሰማእታትና ኩሉ እዮም ዝፈልጡ። መን ይፈልጥ፣ መን ኣይፈልጥን ጽቡቕ ገይሮም እዮም ዝፈልጡ። ሓቅኺ ኣለኺ። ኣቢ ዓንዳይ፣ ከም ዘይትፈልጡ ስለ ዝፈለጡ እኮ እዮም ብሕልሚ መጺምኹም። እምበር ናባና ደኣ ደይመጹ። ዋዕ! ኣንቱም ደቂ እንታይ ኮንኩም ኣንታ? ዘይምፍላጥ ዶ ነውሪ እዩ? ነውሪ እወ! ኣንታ ነውራም! እዚኣ ክትጠፍኣካ ዘይከማዓርኩ። ኣነ እስከ ንስኻ ንገረና፣ 20 ሰነ እንታይ እዩ ትርጉሙ? ወይ! ወይ መይተ! ኣቲ ነዚኣ ዘይትጠቅም ሕቶ ኣነ ክምልስ? በል ደሓን፣ ደሓን። ዊንታ ጓል ይምልስ እያ። ኣይምልስን። ንዓኻ እንድያ ትሓተካ ደላ፣ ባዕልኻ መልሳ። ኣቲ ትኽሊ ስቕ በሊ፣ እዛ ሕቶ እዚኣ ንዓይ ትሕቲ ዓቕሚ እያ። ኣነ ከይቅድመኩም ኢለ እምበር፣ ደሓን ሮቤል ወደይ ሕለፋ። ኣነ ክሓልፋ? እወ ሕለፋ። ስጋኻ ንስኻ ትዓቢ። እሞ ኣነሲ ክቕድመኩም፣ ቀዲመኩም ክምልሳ? ወይለከ፣ ኣይኮነን ነዚ ዓቢ ሕቶ፣ ቁርሲ እውን ከማን ቅድሜኻ ሒዝና ኣይንፈልጥን ኢና። ሓቅኺ ኣለኺ ዊንታ ሓፍተይ። ግርም እባ፣ ኣብ መግቢ ቀዳምነት ንዓበይቲ፣ ኣብ ምውጣር ከኣ ቀዳምነት ንኣሽቱ። ግርም፣ ግርም፣ ግርም። በል ሕጂ ሃየ፣ ሃየ ሕጂ መልሳ። መልሳ ወጢሮምኻ ኣለዉ። ኣንታ ኣነ ነዛ ሕቶ እዚኣ ስለ ዝነዓቅክዋ እየ እምበር ዝፈራሕኩ ከይመስለኩም። በሉ ሓዙ። ሒዝኩም ዶ? ኣለኹም ዶ ምሳይ? ኣለና። በሉ 20 ሰነ መዓልቲ ሰማእታት ኢልና ነብዕለላ ምኽንያት ኣለኹም ዶ ምሳይ? ናብ ዝነበለ የርእና። ኣለና እንታ። ሓዙ። ሒዝና። መንግስትና ብኣዋጅ ከነብዕላ ስለ ዝነገረና እምበር ካልእ ትርጉም ዘለዎ ምኽንያት የብላን። ኣንበሳታት! ኣንበሳ! ኣኹሪዐኩም ዶ? ደቦጭ ይበሃል። ከምኣ ክብላ እኮ እየ ሓሲበ ነይረ። ወዲ መን ዲኻ? ዋ፣ ኣታ ስቕ በሉ። ኣብ ሓደ ጉዳይ ክልተ ግዜ ዝጋገ ሰብ ጸላእኹ። ዋይ፣ እንታይ ኾንኪ? ዘይምፍላጥኩምን ድንቁርናኹምስ ብትዕቢት ክሽፍኖ? ዋ። ዘይምፍላጥ ዘይኮነ፣ ክትፈልጥ ድሉው ዘይምዃን እዩ እቲ ዝዓበየ ጌጋ ክትፈጥሩ። እሞ ሕጂስ ኣይመለሳን ዲኺ ትብል ዘለኺ? ኣይመለሳን እወ። ሕራይ እስከ ንገርና። ኣየኸየይ፣ እዚኣ ከም ትመጽእስ ፈሊጥና ነይርና ኢና። ኣይመለስኩዋን። ኣይመለስካያን። ደሓን፣ ደሓን ሄለን ጓለይ፣ ናይዚኦም ግደፍዮ እሞ፣ ናይዚኦም ግደፍዮ ጥራይ ንስኺ እታ ትኽክል መልሲ ንገርና። ሰብ ኢሎሞ፣ ሰብ ኢሎሞ። ሕራይ በሉ። ኣነ ድማ ካብ ዛንታታት ተመክሮ ገድሊ ናቕፋ ቅጺ 3 እትብል መጽሓፍ ካብ ዘንበብኩ እየ ከዕልለኩም። ሕራይ ግርም ገበርኪ እዛ ጓለይ። ደቦጭ። ኦሆይ። ደቂ ሰባት ብመግቢ ጥራይ ከም ዘይነብሩ ፍለጥ እሞ፣ ነእምሮኻ ክትምግብ ጽን በል። ሕራይ ጽቡቕ። እዛ ናይ ሄለን ጓለይ ናይ ፍልጠት መግቢ ተመጊብካ ገዛኻ ትኸይድ ተኾንካ ግርም። ደቦጭ፣ ኣብ መንጎ ቁም ነገር ዳዕላ እንደ ጽንሓልካ። ሄለን ጓለይ ትብሎ ዘላ እስኪ ጽን ኢልና ንስምዓዮ። ሓቅኺ እኮ ኢኺ። ኣነን ዓንዳይን ክንራኸብ ከለና እኮ እዩ ስቕ ኢሉ ዳዕላን ጭርቃንን ዝረኣየና ኮይኑ። ኩሉ እኮ ገጊዜኡን በቦትኡን ኣለዎ። ሓቅኺ ጽቡቕ ኣለኺ። በሊ ሄለን ጓለይ ኣይትተዓንቀፊ፣ ቀጽሊ። ሕራይ በሉ። ጽን ኢልኩም ስምዑኒ በሉ። እወ። ጸላኢ ጥሪ 1982 ኣብ ኣኽራናትን ኣጻምእን ዝተዓለሙ ልዕሊ 120,000 ተራራን ፓራኮማንዶን ዝተሰመዩ ወተሃደራት ናብ ኤርትራ ዝሚቱ። እወ፣ እወ፣ እወ። እሞ። ኣብዚ ቀይሕ ኮኾብ ዘመቻ ተባሂሉ ዝተጸውዐ ወፍሪ፣ ናይ ኢትዮጵያ ፕረዚደንት ማለት ኮሎኔል መንግስቱ ሃይለማርያም ነቲ ኲናት መታን ባዕሉ ክመርሖ ቤት ጽሕፈቱ ካብ ኣዲስ ኣበባ ናብ ኣስመራ ቀይሩ ብኣካል ንሳሕል ወፊሩ። እወ፣ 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 ሓቅኺ። እወ። ሃየ። ወጋሕታ 15 ለካቲት 1982 ብኹሉ ግንባራት ዝተጀመረ ናይ ሻድሻይ ወራር ውግእ ድማኒ ክሳብ 20 ሰነ ብዘይ ምቁራጽ ተኻይዱ። ሕራይ። ኣብዚ ንልዕሊ 120 መዓልታት ዘመናዊ መዳፍዕ፣ ታንክታት፣ ቀትርን ለይትን ብዘይ ምቁራጽ ዝድብድባ ዝነበራ ነፈርቲ ውግእን ቀመማዊ ጋዝን ከይተረፈ ዝተሳተፎ ውግእ ብዓወት ህዝባዊ ግንባር ተዛዚሙ። ኣናብስ እንድዮም። እወ። ኣብቲ ግዜ እቲ ጠቕላላ ዓቕሚ ሰብ ህዝባዊ ግንባር 15,000 ነይሩ። ጥራይ? እወ። ካብዚኣቶም 2,700 ክስውኡ ከለዉ፣ ዕጽፎም ድማ ተወጊኦምን ሰንኪሎምን ማለት እዩ። በዚ ድማ እታ ውግእ ዘብቅዓትላ ዕለት 20 ሰነ መዓልቲ ስውኣት ክትከውን ተመሪጻ ማለት እዩ። በሪሃትልኩም ዶ? ከም ጸሓይ እምበር በጣዕጣዕ ኢላ። በሪሃ ጥራይ ዲኸ? በራሪሃ ኸኣ እምበር። ንዓኻ ኣየብረሀት ከኣ በሪሃትልኪ። እዋይ ዘይምፍላጥ ክሓስብ። በሉ ኣይትሓዙለይ። ንዓና ዘይኮንካ ኣይትሓዙለይ ትብለና፣ ነዚኣቶም ኢኻ ኣይትሓዙለይ ትብሎም። ሓቅኻ፣ ሓቅኻ፣ ሓቅኻ። በሉ ኣይትሓዙለይ፣ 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 ይቕረ በሉለይ። ባባ፣ ትርጉም እዛ ዕለት ኢኻ ዘይፈለጥካያ እምበር፣ ኣብ ልዕሊ ስውኣት ዘለካ ክብሪ እኮ መዳርግቲ የብሉን። ከመይ ደኣ? ኩሉ እኮ ድሕሪኦም እዩ። እወ። በሉ፣ በሉ፣ ዝሰማዕናዮ ኣብ ልብና ኣሕድሮ፣ ኣብ ልብና ኣሕድሮ። ኣሜን። ናበይ ደኣ ክትከይድ? ጽናሕ እባ ክትምሳሕ። ጸጊበ፣ ጸጊበ፣ ጸጊበ። ዋ፣ ንዓባ ብሓደ ክንምሳሕ፣ እንታይ በሊዕካ ክትጸግብ? ወይለ፣ መግቢ ትብልዎ፣ ነዚ ሕጂ በሊዕካዮ ድሕሪ ሓደ ሰዓት ኣብ ሽቓቕ ትጉሕፎ ድዩ? ሄለን ጓለይ ፈትፊታ ከተኾልሰና ዝጸንሐት ምቁር፣ እሞ ኸኣ ሓይኽካዮ ሰንፈፍ ዘይውጽእ መዓር ዝኾነ መግቢ፣ ንዓይ ጥራይ ዘይኮነ ንኹላህና ስለ ዝመገበትና ጸጊበ ከይደ ደኣ። ከይደ።